ወደይ መዓረይ፣ ፍርቅስ ተቓጢበ ነይረ። ፍርቂ ካበይ የምጽኣ ሕጂ? ሰላም ዝሓወይ። ንሕና ከም ባባ ናታለ መጠን፣ ናይዚ ኒው ይርን ክሪስማስን ሰናይ ትምኒትናን ቁሩብ ቅራቦ ህያብናን ክንበካ ሓሲብና እሞ፣ እንታይ ይመስለካ? ክላ ስቕ በሉ ንስኹም ከኣ። ኣዳም ኣብ ካልእ ሓሳብ እያ ዘላ። ባእ። ጽቡቕ ሓሳብ ይግበሮ። እሞ ሓሳብካ ደይተካፍለና፣ ወጣም ደኣ ከይትብለኒ እምበሪ። እዋእ፣ ወጣም እወ፣ እንታይ ይምልከተካ? ካልእ እኮ ኣይኮነን። ማለትሲ ምስ ጀምዓ ፋካ ዋጺና ገለ ናይዚ ሓድሽ ዓመት ግብጃ ገለ ክንገብር ሓሳሲብናስ፣ ንዓይ ከኣ ሽወያ ኣወሓሒደናኒ። ፋካ ውሒድ እኳ። ክንደይ ውሒድ እኳ። ኣየ እዚ ፋካ እዚ። ክላእ። ማለት፣ ምስ ጀምዓ 5000 ነዋጽእ ገለ እንዲና ተባሃሂልና። 5000? 5000 እንዲና ተባሂልና፣ ሕጂ 50 ጠሊገ ነይረ፣ 50 እየን ተሪፈናኒ። እዋእ፣ 5000 ሲ ንግብጃ? እቲ ግብጃ ሓውሲ ፈስቲቫል ድዩ? ግደፎ እባ። ስማዕ እስኪ፣ ከም ዝርእየካ ዘለኹ ዓቢኻ ትመስል። ክንደይ ዲኻ ጌርካ ዕድመ? እዋእ፣ ጀምዓ 40 እዮም ዝብሉኒ። እዋእ፣ ንስኻ ትብሎኸ? ኣነ ዝብሎ ደኣ ትሬንታኖቨ። ቀዳመ ሰንበት ኣውጺኻ፣ ገለ ናይ ለይቲ ኣውጺኻ ዲኻ ትዛረበና ዘለኻ? ሕጂ ደሞ ንሓንቲ ዓመት ክንብል ክብሪ መዝገብ ክንከይድ ኮይንና? እንታይ ኢኻ ክትሰርሕ እስኪ? ቁሩብሲ እንታይ ኢኻ ትሰርሕ? ዋ፣ ኣይሰርሕን እየ። ኣንታ ሓወይ፣ ዘይትሰርሕ ክንስኻሲ ልዕሊ ዓቕምኻ እናዋጻኻ ግብጃ ክትገብር? ኣንታ ናይ ገሊኦም እኮ ንበይኑ እዩ፣ እንታ ንበይኑ። ግደፎ እባ። ስማዕ እስኪ፣ ኣነ ቁሩብ ገሪማትኒ ዘላስ፣ እዚ ፍርቂ ኣኪበዮ ትብሎ ዘለኻ ኸ ካበይ ኢኻ ኣኪብካዮ? እዋእ፣ ፍርቂ ማዘር ሂባትና፣ እተን ፍርቂ ኸኣ ዳምዳም ኢልና ምሽ ኣለኩም። ማዘር ሂባትኒ? ኣንታ፣ ክንዲ ዲኻ ትኸውንሲ ኣደይ ሂባትኒ? ዋይ፣ ዋይ፣ ዋይ። እዋይ፣ እዋይ፣ እዋይ። እቲ ተረፍ ፍርቂ ኸ ካበይ ኢኻ ከተምጽኦ? ኣነ እንዳ እዛ ሞባይል ከትሕዛ ሓሲበ ነይረ። ትሕዙ ዲኹም? ኤሌክትሪክ ተሓዝካ? ኣታ፣ ባባ ናታለ ምሉእሲ ሓረጣ ኣስሪሕኻ ኣብ ሓጢኣት ክትእትወና? ማዕ! ውይ፣ ያ ጀምዓ ማራ እምበር ሸርሽርኩምና። ዝተሸርሸርናስ ንሕና ደኣ። ኦይ፣ እዛ ሓወይ፣ ንዓ፣ ናይ ሎሚ ዓመት ህያብካ እዚኣ እያ። እንካ እዚኣ። እዋእ፣ እንታይ ደኣ ልጓም ፈረስ ትቡን? ኣነ ፈረስ ድየ? እው፣ እዘን ሸባ ክጭክና። ወ፣ ንእስነት ይኸደካ ኣሎ። በጃኻ ዝሓወይ፣ ተውሽ በላ። ተውሽ ክትብላ መታን ኢና እዚ ልጓም ሂብናካ ዘለና። ተዘየለ፣ በዛ ትነፍጽ ዘላ ንእስነትካ ሃሊላ ሃሊላ ኣብ ገደል ክትእትወካ እያ። እው፣ እዘን ቀባጻት። ኣደይ መዓረይ ክንድኡ ደኽፍየ። ምዝንጋዕ ክብል እባ ንእስነት እየ ዝዝንግዕ ዘለኹ። በሉ ደሓን የቐንየልና፣ እንታይ ደኣ እሞ ክንብል፣ የቐንየልና ኢልካ ሸተት ምባል ጥራይ እያ ትሓይሽ እዚኣስ። ቻው ጥራይ። እወ፣ እወ፣ ከምኣ በል፣ ከምኣ በል፣ ከምኣ በል ዝሓወይ። ንዓናይ ኣታ? ንዓናይ ወይ፣ ንኺድ። ሄሎ፣ ሄሎ፣ ሰምዓኒ ኣለኻ? እታ ብምኽንያት ሓድሽ ዓመት ኢልካ ዝሃብካኒ ጊፍት ስለ ዘይፈተኽዋ መጺኻ ውሰዳ። በቃ ኣይደልን እየ። በቃ ኣይደልን እየ። ቻው፣ ቻው። ቻው፣ ኣይትረብሸኒ። ኡፍ። ዋእ፣ ይቕሬታ ግበርልና እምበሪ፣ ህያብ ዝተዋሃበካ ኣኽቢርካ ትቕበሎ እምበር ኣይምለስን እዩ። ዋእ፣ እንታይ ይምልከተኩም? ሎቕመጽመጽ ጓለይ። ጽቡቕ ሕቶ እዩ። ንሕና ኣኽበርትኽን ሓለይትኽን ስለ ዝኾንና ይምልከተናን ፈረቓን። ግዳ፣ እንታይ ጸርጸር ዘብለኪ ዘሎ? ንገርምና እሞ ነማኽረኪ ወይ ከኣ ንሕግዘኪ። ኡፍ፣ ሓደ ዘፍቅሮ ድኻ ኣፍቃሪ ነይሩኒ። ሓደ ሃብታም ምስ ረኸብኩ ገዲፈዮ። ገዲፍክዮ። ግን እዚ ሃብታም ገንዘብ እምበር ፍቕሪ ዝበሃል እኮ እዩ ዘይህበካ። ዋእ፣ ኣንታ ሓፍተይ፣ ገንዘብ ደኣ ኣቕሓ እምበር ፍቕሪ ዶ ገዝእ ኮይኑ? ስለዚ እየ ኸኣ ነታ ብምኽንያት ሓድሽ ዓመት ዝሃበኒ መኪና ዝመልሰሉ ዘለኹ። ነቲ ናይ ቀደም ዓርከይ ከኣ ይቕረ ክብለሉ ደልየ። ኣቤት ሓሳብ! እዚ ግዜ እዋን ሓወይ ሓወይ፣ እዋን ይቕረ ምብሃል ምዃኑ ጥራይ ምርዳእ እኹል እዩ። ይገርም እኮ እዩ። በዚ ሎምስ መኪና ነጺግካሲ ብሽክለታ ዝመርጽ ሰብ ኣሎ? በል እስኪ ድልድል ዝበለ ህያብ ሃባ በጃኻ፣ በጃኻ። በሊ፣ ነቲ ድኻ ዝበልክዮ ኣፍቃሪኺ እዚኣ፣ እዚኣ፣ እዚኣ ሃብዮ፣ እዚኣ ሃብዮ። እዋእ፣ እዛ ዕምበባ እንድሕር ሂበዮስ ይቕረ ይብለለዩ? ተቐበሊ እዛ ሓቋፍ ዕምበባ፣ ክንዲ ዕስለ ቃላት ዘረባ ዝብል ደርፊ ኣይሰማዕኽን ዲኺ? ደሓር ከኣ ልቡ ድግፍ ኣቢልኪ፣ ጨጉሩ ድርዝ ድርዝ እንተቢልክዮ ናብ ልቡ ክምለስ እዩ። ኣብኣ ከለኺ ከኣ ከይበዝሐ፣ ከይበዝሐ ማለት እዩ፣ ቁሩብ ንብዕ ንብዕ ተብሊ። እቲ ንብዓት ግና፣ ኣብዚኣ ሓቀኛ ክኸውን ኣለዎ። ዓይኒ ከዳዕ ነባዕ ከይብለኪ። ደሓን፣ እንታይ ከም ዝገብር ተረዲኡኒ ኣሎ። እሞ የቐንየለይ በሉ። ገንዘብና ጓለይ። ስምዑ እስከ ክሓተኩም፣ ኣነ ንእሽተይ ድየ ዓቢ? ወይለከ ዱበላ፣ ኣንታ እንታይ ሕቶ እዩ እዚ? እንድዒ ንስኻ ትብሎ እምበር፣ ንስኻ ደኣ ማማይ ጡበት። እዋእ፣ ዕድመ ወዲ ሰብ ብምንታይ ድዩ ዝዕቀን? ጥዕና ኣለዎ ድዩ? ብሊትሮ ወይ ብሜትሮ ዲና ክንብለካ ደሊኻ? ኣንታ እዚ እንድዒ ናይዚ ክሪስማስ ኣብ ገለ ተኣልዩ ጠዓዒሙ ከይከውን? እንታይ ፈሊጠሉ? ኣነን ስድራይን ኣብ ናይ ቤተሰብ መርዓ ኢና ጸኒሕና። ርኢኻ? ጥዒሙ። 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 ጥዒሙ እዩ እሞ። ጥዒሙ። ከምኡ ዘይኮነ፣ እቲ መርዓ ኣብ ሆቴል ስለ ዝነበረ፣ ቆልዑ ምእታው ክልኩል ኢሎም፣ ካብ ምልእቲ ስድራይ፣ ካብ ምልእቲ ስድራይ እየ ዝብለኩም፣ ንበይነይ መሊሶሙኒ። ወይ ሽግር! ኣንታ እዛ ጥሪ እዚ ካብ እዋን መርዓታት ሓሊፋ ዶ በብቑሩብ ህጻናት ዝቕየሙላ እናኾነት ትመጽእ ኣላ? ወረገይ፣ ኣብቲ ናይ ወረቐት ዕድመሲ ቆልዑት ኣይትማልኡ እናበልካ እዩ ዝጸሓፍ ዘሎ? ወይ ተኣምራት! እወ ኖ፣ ከም ሓማውቲ፣ ከም ጹምቃ፣ ገለ ንቆልዑት መተኣኻኸቢ ኢሎምሲ፣ እዋእ፣ ገለ ውራይ ክገብሩ ኣለዎም እምበር፣ እንታይ ደኣ ክንብል ኢና? እንታይ ደኣ ክንብል? ኪዲ፣ ከምኡ ጌርካ ከኣ እስኻ መጸጸጽ ኣይትበል። ዋዕ፣ ግርህ ኢልካ ዕበ በጃኻ ኢለካ። ከምኡ ጌርካ ኣብ ከብድኻ ኣይተእትዎ። ኣንታ ናይ ሎም እኮ ንበይኖም እኳ እዮም። ኣብ ከብዲ ኣዲኦም ከለዉ ሻድሻይ ክፍሊ ወዲኦም ወጹ። ወይ ተኣምር! ኣታ፣ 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 እታ ህያብ ኢልና ነፋንዎ እምበር በጃኻ ነፋንዎ። ካልእ ሕቶ ወሲኹ ከየዋጥረና። ጉዳይ ቆልዑ ልዕሊ ኩሉ ክስራዕ ኣለዎ በሃላይ እየ። ኦ፣ ዝሓወይ፣ ንሕና ህያብ ምሃብን ሰናይ ትምኒትናን ምግላጽን ኢና ኣብዚ መምጽኢና። እንካ ህያብካ። እንካ። እንካ በጃኻ ኢለካ። ሓዝ፣ ተቐበል። ምርኩስን ባርኔጣን። እወ፣ ሕጂ ናብቲ ውራይ ተመለስ እሞ ኣተሓሳስባኻ ርእዮም ክእትዉኻ እዮም። ምኽንያቱ ሰብ ሎሚ ብካበርካ እዩ ክምዘን ጀሚሩ ዘሎ። ቤላ ሓሳብ እያ። የቐንየለይ። በሉ እስከ የዕቢኹም። ዋዕ፣ ዋዕ። ኣንታ ቆልዓ፣ ምረቓ እባ ኣይትገላብጥ። ሓሳብ ልብኹም የስምረልኩም፣ ዝደለኹሞ ኸኣ የብጽሕኹም በለና እንተ ደሊኻ። የዕቢኹም ማለተይ እኮ ብርእስ ማለተይ እየ። እምበር ዕድመ ደኣ ኣይቁጽርን ደኣሉ። ወይ መንደረጋ! መንደረጋ ፈኒልና። ዋ። እዋእ፣ እዋእ፣ ኣታ ከምዚ ኣሎ ድዩ? ኣለኹ እንዳበልካሲ ትመውት ኢኻ። እዋእ፣ ኣይብረድ እምበር እወ። እንታይ እሞ? ኣንታ ዝበለትካ ዘይበልካስ ደቕደቕ። ኣንታ ኣነሲ ከማይ ገይሩ ነብሰው ዝፈቱ የለን። ምግበይ ፍሉጥ፣ ማየይ ፍሉጥ። ነዛ 1 ሜትሮ ትኸውን እውን ብእግረይ ኣይንቀሳቐስን እየ። ኩሉ ምንቅስቓሳተይ ብመኪና እዩ። ኣንቱም ዓምና፣ እቲ ቀንዲ ክትብልዎ ዝደለኹም ፖይንት እኮ ምሓዝ ስኢናዮ። እዋእ፣ ኣብዛ ሕክምና እንድየ ጸኒሐልኩም፣ ምርመራ ምስ ገበርኩሲ ገበታ ሕማም ጸኒሑካ ተባሂለ። እንታይ ትዛረቡ ኣለኹም? ደሓር ከኣ ብዙሓት ሃይበርኔት ዝኾኑ ሕማማት እኮ መሊኦም እዮም ዘለዉ። እሞ እዚ ኩሉ ነብሰይ ዝደለየቶ እንዳገበርኩላሲ ሽኮርያ፣ ደም ብዝሒ፣ ኮለስትሮል ኣለካ ክብለኒ? ሓወይ፣ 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 ሓወይ። ኣይ ኣኪቡ እንዲ ደኣ ሂብኩም። ጥርንፍ ኢሉ ሂብዎ። ሸሞንተ ሰብ ዝሓምዎ ሕማምሲ በይንኹም ክትጥርንፍዎ እንታ? ግደፎ እባ። ከምዚ ከሎ ድዩ? ግን ስምዑ እንዶ፣ ዝኾነ ኣካላዊ ምንቅስቓስ ጌርኩም ትፈልጡ ዶ? ማለተይሲ ስፖርት ገለ ኖ? እንታይ ስፖርት እታ? ከም ቆልዓ ክጎይ ክዘልል ዲኻ ደሊኻኒ ሕጂ? ኤኮ፣ ርኢኹም ኣለኹም? ጠንቂ እዛ ኩላ ሕማም ሰኣን ስፖርት እያ ሜኑ ሕማማት ጌራ ትሪፋትኩም ዘላ። ነቲ ስፖርትሲ ናይ ቆልዓ ሕማም ኢልኩሞ? ናይ ቆልዓ እንተትኸውን ደኣ ንፌዶ ይትሕዘኩም። ብሓደ ኣፊቱ። እሞ ሰኣን ስፖርት ኢኻ እዚ ኩሉ ሕማም ሒዝካ ዲኻ ትብሉኒ ዘለኹም? እወ፣ እዋ፣ ኣንቱም ዓምና፣ ቁሩብ ግርማይ ዝግርማይ ኣየቕንኣኩምን? ዳንኤል ተኽለሃይማኖት ከ ቁሩብ ኣፍኩም ማይ ኣይምዕጎን? ዋዕ! ወ! ሕጂ ከማን ማይ ኣይሓለፎን። ሻዓ ኢልኩም ተጀሚርኩም እዛ ኩላ ሕማም ጽርቅ ኢላ ክጠፍኣልኩም እያ። ስፖርትሲ ክንድዚ ተኣምር ይገብር እዩ? ኢሂ ደኣ። ዋዕ! እንኩመ ጥራይ፣ እንኩመ ናይ ሎሚ ዓመት ህያብኩም እዘን ዕጥቂ እየን። ሻዕ ኢልኩም ጀምሩ፣ ሻዕ ኢልኩም ጀምሩ። ጥራይ ይሕወየ እምበር ሕጂ ሕጂ ክጅምሮ እየ። ዋእ! እወ፣ መን ይፈልጥ፣ ንዓመታ ማራቶን ትወዳደሩ ትኾኑ። የቐንየለይ ጥራይ፣ የቐንየለይ፣ የቐንየለይ ዘም ኣሕዋተይ። ገንዘብና፣ ገንዘብና። እዋእ፣ ደሓር ከኣ ካብ 40 ሕልፍ እንተኢልካስ፣ ሽኮር ተውሕድ፣ ጨው ተውሕድ፣ ባስታ፣ ዋእ። ኩሉ ተውሕድ እምበሪ። ዋእ። ሄግዲ። ምስዚኦም ሌፍ ክንብል እምበር ሰብ ተኣኪቡ? ኣበይ ናይ ጸኒሑ ዝኹሉ ሰብ? በሉ፣ ሃፒ ኒው ይር ኤንድ ሜሪ ክሪስማስ ይግበረልኩም። ንዓኹም ዝበቁዕ ህያብ እኳ ኣይንረክብን። ግዳ ባባ ናታለ ዝደጎሞ ማይ ድጋም ክነጽገልኩም። ዋዕ! ግን ምስዚ ዘሎ ዛሕልስ ከየቑርሮም ደኣ? ዋላ ሓንቲ ይብሎምን ንዓ ጥራይ። ዶ? ዋዕ፣ ወይ። ምዃን ማይ ድጋም። ማይ ድጋም እዩ። በል ኪድ። ሓደ። ብሓደ። ብኽልተ። ብሰለስተ። ሸብ!